ሰላም ከመይት ሆኑ ኮብራተ ተኻታተልቲ ጄስቱድዮ ንሕጂ ዝተዳለው ዜናታት ሒዘልኩም መጽለኹ ሰናይ ምክትታል ስርዓት ህግደፍ ኣብ እስራኤል ዝርከቡ ደገፍቱ ኣብ ልዕሊ መንእስያት ተቃወምቲ ቅትለት ክፍጽሙ የተባብዕ ከም ዘሎ ነዚ ጉዳይ ዝረጋገጹ ኣካላት ሓቢሮም محاورات ጸጥታን ኤምባሲታትን ትስርዓት ኣብ እስራኤል ዘለው ደገፍቶ ኣብ ልዕሊ ተቃውምቲ ቅትለት ከካይዱ ዝተፈላለዩ ገንዘባውን ካልእ ዓይነታትን ሓገዛት ይገብረሎም ከም ዘሎ እዩ ምንጭና ገሊጹ ኣብ ልዕሊ ተቃውምቲ ቅትለት ንዝፍጽሙ ኣሸሓት ገንዘብ ተሰሊዕሎም ካብታ ሃገር ሃዲሞም ብመንገዲ ግብፂ ቢሎም ንምውፃውን ናይ ኢሚግሬሽንን ካልእ ወረቃቅትን ደገፋት ክግበረሎም መፅናዕትታት ይካየድ ከም ዘለውን ገሊጹ ቅድሚ ሕጂ ኣብ ልዕሊ ተቃውምቲ ቅትለትን ከቢድ ማህረምትን ፈጺሞም ካብታ ሃገር ክሃድሙ ዝፈተኖ 13 ደገፍቲ ትስርዓት ኣብ ቀይዲ ኣትዮም ምህላዎም ዝገለጸ ምንጭና ሕጂ እውን ተመሳሳሊ ገበን ፈጺሞም ብምትሕባር ትስርዓት ካብታ ሃገር ክሃድሙ ባይታ ክጣጣሓሎም ምስ ኣካላት ጸጥታን ኢሚግሬሽንን ግብፂ ብምትሕባር ምንቅስቓሳት ይካየድ ከም ዘሎ ኣቃሊዑ መራሒ ዑማን ሱልጣን ሃይታም ቢን ጣሪቅ ካቡል ቀመላኺ ኢስያስ ኣፈወርቂ ናይ ጽሑፍ መልእኽቲ ከም ዝተቐበለ መደበር ዜና ታይምስ ዑማን ገሊጻ እቲ መልእኽቲ ብመንገዲ ሚኒስትሪ ጉዳያት ወፃኢ ዑስማን ሳልሕ ንሰይድ በድር ቢን ሓማድ ኣልቡሳይዲ ሚኒስትሪ ጉዳያት ወፃኢ ዑማን እዩ ሎሚ ኣብ ቤት ጽሕፈቱ ተረኪቦም ኣብቲ ኣኼባ ክልቲኦም ሚኒስትራት ብዛዕባ ክልታዊ ዝምድናታት ብምዝታይ ኣብ ዝተሓላለኸ ዞባውን ኣህጉራውን ጉዳያት ሓሳባት ተለዋዊጦም ክብል እቲ ብመንገዲ መደበር ዜና ታይምስ ዑማን ዝቐረበ ሓበሬታ ዝገልጽ ኮይኖም እንተኾነ እቲ ንጹር ፖለቲካውን ዲፕሎማስያውን ፖሊስን ረአን ዘይብሎ ካብ ኩናትን ወረ ኩናትን ወፃኢ ክነብር ዘይክል ስርዓት ትግደፍ ዘካይዶ ስምምዕ ይኹን ዝኣትዎ ውዕል ረብሓታት ህዝብን ሃገርን ዘየረጋግጽ ምዃኑ ዝፍለጥ እዮም ብተመሳሳሊ ዜና ፕረዚደንት ፌደራላዊት ሪፐብሊክ ሶማልያ ሓሰን ሼክ ማሕሙድ ኣብ ኤርትራ ናይ ስራሕ ዑደት ንምፍጻም ሎሚ ሶኒ 8 ሓምለ ፍርቂ መዓልቲ ኣስመራ ኣትዩ ክብል ሚኒስትሪ ዜና ትስርዓት ኣፍሊጦም እቲ ብውልቀ መላኺ ኢስያስ ኣቀባብላ ዝተገብረሉ መራሒ ሶማልያ ኣብ ክልታዊ ዝምድና ክልቲአን ሃገራት ከምኡ እውን ንረብሓ ክልቲአን ሃገራት ኣብ ዘገድስ ዝተፈላለዩ ጉዳያት ክዛተዩ ምዃኖም እዩ ኣፍኛ ትስርዓት ኣብ ዝዘርግሖ ሓበሬታ ጠቒሱ ሓሰን ሼክ ማሕሙድ ስልጣን ካብ ዝሓዘሉ ቅንያታት ሒዙ ብተደጋጋሚ ናብ ኤርትራ ክበጽሕ ጸኒሑሎም መንግስቲ ሶማልያ ኣብ ጉዳይቲ ኣብ ፈለማ ወርሒ ጥሪ ናይ ዝዓመት ኣብ መንጎ ኢትዮጵያን ሶማሊላንድን ድሕሪ ዝተበጽሐ ንተጠቃምነት ኣፍ ደገ ባሕሪ ዝምልከት ኣዘራራቢ መረዳድእ ሰነድ ብህጹጽ ተቃውምኡ ገሊጹ እዩ እቲ ኣብ መንጎ ቀዳማይ ሚኒስትር ኢትዮጵያን ፕረዚደንት ሶማሊላንድን ባሕቲ ጥሪ 224 ዝተፈረመ ስምምዕ ኢትዮጵያ ኣብ ቀይሕ ባሕሪ ንወደብን ወታድሮ ማዓስከርን ዝውዕል 20 ኪሎ ሜትር መሬት ክትረክብ ኣማሲኡ ሶማሊላንድ ኣብ መንገዲ ኣየር ኢትዮጵያ ብፅሒት ክትወስድን ከም ሃገር ካብ ኢትዮጵያ ኣፍልጦ ክትረክብን ዘኽእላን እዩ እንተኾነ እዚ ንልዕላውነትን ሓድነትን ሶማልያ ዝዘርግን ነቲ ናብ ሓደ ንምምጻእ ክግበር ዝጸንሐ ጻዕርታት ዝኸልፍን እዩ ተባሂሉ ኣብ ሶማልያውያን ቁጥዐን ኩነኔን ኣስዒቡ እዮም በዚ ድማ ፕረዚደንት ሓሰን ኣብ ዲፕሎማስያዊ ንጥፈታት ተጸሚዱ ኣብ ሰሙኑ ማለት ብ8 ጥሪ 224 ናብ ኤርትራ ብምብጻሕ ንስ ውልቀ መላኺ ኢስያስ ከም ዝተዘራረበ ዝዝከር እዮም እቲ ፕረዚደንት ኣቐዲሙ እውን ምስ ፕረዚደንት ግብፂ ዓብደልፋታሕ ኣልሲሲ ብምዝርራብ ኣብቲ ጉዳይ ደገፍ ረኺቦ ኣልሲሲ ድማ ግብፂ ኣብ ጎኒ ሶማልያ ደው ንምባል ጽኑዕ መርገጺ ከም ዘለዋ ኣረጋጊጹሎም ብተመሳሳሊ እቲ ፕረዚደንት ምስ ኣሚር ቀጠር ተሚን ቢን ሓማድ ብቴሌፎን ተዘራሪቦ ዲፕሎማስያዊ ጻዕርታቱ ክሕይል ተራእዩ እዮም ኣብ ዝሓለፈ ሰሙን ምስ ባይቶ ወከልቲ ህዝቢ ርክብ ዘካየደ ቀዳማይ ሚኒስትር ኢትዮጵያ ግን ሶማልያውያን ኣብ ክንዲ ብቐጥታ ምሳና ዝዘራረቦ ነቲ ጉዳይ ናብ ዝተፈላለየ ሃገራት እናወሰዶ ክኸሱና ጸኒሖም ኢሉ ቅሬቱ ድሕሪ ምግላጽ ኣዲስ ኣበባ ርሑቕ ኣይኮነን ክመጹና ይኽእል እዮም ንዘተ ድማ ድልዋት ኣለና ኢሉ ነይሩኦም ዝሓለፈ ቀዳም ኣብ ባይቶ ሃገሩ መደረ ዘስምዐ ፕረዚደንት ሓሰን ብወገኖም ኣብ መንጎ ሶማልያን ኢትዮ
ኢትዮጵያ ናጋጥ ይመዘሎ ዲፕሎማሲያው ወጥሪ በዝርብ ንመፍታህ ኢትዮጵያ ድሉቲ ከምዘይ ኮነቲው ከሲሶ ነቲ አብ መንጎ ክልቲን ሀገራት ዝተፈጠረ ወጥሪን ምዕራቅ ተበጉሶ ዝወሰደ ቱርኪ በሓደ ሐምለ ንሚኒስትራት ጉዳያት ወፃዕ ዓዲማ ዘይቀጣው ዘተ ከምዘካየደትውን ኣይርሳዕን አብ ክልተ ሽሕን ዕስራን አብ ልዕሊ ትግራይ ወራር ምስተኣወጀውን አብ ኤርትራ ስልጠና ክወስዱ መፅኦም ዝተባህሉ ብዙሓት ወታደራ ሶማልያ ኣብ ጎኒ ሰራዊት ኤርትራ ብምስላፍ ኣብቲ ኩናት ተሳቲፎም እዮም መርበብ ሓበሬታ ሜይል ኤንድ ግሎብ ኣብ 2021 ኣብ ዘውፅኦ ፀብጻብ እውን ወታደራ ሶማልያ ኣብ ሰሜናዊ ምዕራብ ትግራይ ወረዳ ላዕሊ ኣድያቦ ኣቕሽሽቲ ዝርከብዎም ዓበይቲ ዓዲ ብዘስካሕክ ኣገባብ ምቕታሎም ኣቃልዒ እዮም ኤርትራ ኣብቲ ካብ 26 ሓምለ ክሳብ 11 ሓምለ ኣብ ከተማ ፓሪስ ዝሰላሰል መበል 33 ውድድር ፀወታታት ኦሎምፒክስ ኣብ ዓውደ ኣትለቲክስ ብ10 ስፖርታውያን ክትሳተፍ ምዃና ካብ መርበብ ሓበሬታ ወርልድ ኣትለቲክስ ዝተረኸበ ዝርዝር መረዳእታታት ኣረጋጊፆም እቶም ብቑዕ መምዘኒ ግዜ ማለት ሚኒማ ኣማሊኦም ወይ ከዓ ኣብ መሳልል ደረጃ ኣትሌታት ዓለም ዝሓሸ ደረጃ ሒዞም ናብዚ ዓብዪ ስፖርታዊ ውራይ ዝኣትዉ ኤርትራውያን ኣትሌታት 3 ደቂ ኣንስትዮን 7 ደቂ ተባዕትዮን ኮይኖም ኣስማቶምን ዝቀዳደምሉ መጠን ርሕቀት ወይ ከዓ ዓውዲ ጉያን ከምዚ ዝስዕብ እዩ ኦሎምፒካውያን ራሄል ዳንኤል ኣብ 10,000 ሜትር ናዝሬት ወልዱን ዶልሲ ተስፋይን ኣብ ማራቶን ኦሎምፒካዊ ኣሮን ክፍለን ዳዊት ሰዓርን ኣብ 5,000 ሜትሮ ሃብቶም ሳሙኤል ኣብ 5,000 ከምኡ ውን 10,000 ሜትር መርሃዊ መብራህቱ ድማ ኣብ 10,000 ሜትር እዩ ኣትሌት ናዝሬት ወልዱ ዓንቀጽ 2.4 ሕጋጋት ፀረ ሓይሊ ዝህብ መድሃኒት ሒሳ ብዝብል ክሲ ጉዳያ ክሳብ ዝምርመር ንግዜኡ ተቐፂዓ ብምህላዋ ተሳትፎኣ ኣጣራጣሪ እዮም ኣብ ርእሲ እዞም ኣቐዲሞም ስሞም ዝተጠቕሱ ኣትሌታት ካልኦት 14 ኤርትራውያን እውን ኣብ ውድድር ማራቶን ደቂ ተባዕትዮ ዘሳትፎም ሚኒማ ዝረኸቡ ክኾኑን ከለውን ሓንቲ ሃገር እንተበዝሑ 3 ኣትሌታት ጥራይ ከተሰልፍ ስለ ዝፍቀዳ ግን ንሃገራዊ ፌደሬሽን ኣትለቲክስ ተቋፃፂሩ ዘሎ ጉጅለቲ ስርዓት ካብዞም 14 ኣትሌታት 3 ንምሕራይ ከም ኣመሉ ሌላን ጉሌላን እንተዘይገይሩ እቶም ብዝመዝገብዎ ዝበለፀ ግዜ ክስለፉ ዝግብኦም 3 ቀዳሞት ኣትሌታት ማለት ዕቑባይ ፀጋይ ኦሎምፒካውያን ዕቑበ ክብሮምን ጎይቶኦም ክፍለን እዮም ካብ ማሕበር ቅድድም ብሽክለታ ዓለም ዩሲኣይ ዝተረኸበ ሓበሬታታት ከም ዘነፅሮ እውን ኤርትራ ኣብ ዓውዲ ስፖርት ቅድድም ብሽክለታ እውን ኣብ ቅድድም ክሮኖሜትር ብሓደ ኣብ ውድድር ፅርግያ ድማ ብካልእ ሓደ ብሓፈሻ ብክልተ ተቐዳደምቲ ክትወዳደር እያ በኹሪ ፀሊም ኣፍሪካዊ ዕውት መድረኽ ዙር ፈረንሳ ቢንያም ግርማይ ኣብ ውድድር ፅርግያ ኦሎምፒካዊ ኣማኒኤል ገብረ ዝጋብሄር ድማ ኣብ ቅድድም ክሮኖሜትር ክስለፉ ድማ ትፅቢት ይግበር ካብዚ ብተወሳኺ ኤርትራ ኣብ ቅድድም ናፃ ምሕምባስ 50 ሜትሮ ኣብ ናይ ደቂ ኣንስትዮ ብክርስቲና ሬች ኣብ ናይ ደቂ ተባዕትዮ ድማ ብኣሮን ገብረ ክትውከል እያ ብድምር ድማ 14 ስፖርተኛታት ንኤርትራ ብምውካል ኣብ ኦሎምፒክስ ፓሪስ 2024 ክሳተፉ እዮም